ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ፣ ንሎሚ ዝበልናዮ ትሕዝቶ ሒዝናልኩም ቀሪብና ኣለና። ምክትታልኩም ንዕድም። ናብ ዝተፈላለዩ ኣካላት ንኽበጽሕ ሼር ክትገብርዎ እናተማሕጸንና፣ ናብዚ ቻነል እዚ ሳብስክራይብ ዘይገበርኩም ሰባት ሳብስክራይብ ብምግባር ዝስዕቡ መደባትና ከም ዝበጽሕኹም ንኽትገብሩ ከነዘኻኽረኩም ንፈቱ። ሰናይ ምክትታል። እቲ ሬሳ ናይ መን እዩ? እቶም ረሸንቲኸ እንታዎት እዮም? ቅድሚ ገለ ኣዋርሕ ኣብ ቤንሻንጉል ኢትዮጵያ ሰብ ብህይወቱ እናነደደ ዘርኢ ተንቀሳቓሲ ስእሊ ምስ ተራእየ ዘሰንብድ ኣርእስቲ ኮይኑ ንዝተፈላለየ ወገናት ኣቖጢዑ እዩ። ዝተፈላለዩ ሓይልታት ድማ ሕነ ክንፈዲ ኢና ዝዓይነቱ መርዚ ክሰርሕሉ ፈቲኖም። ህወሓት ሰላማውያን ተጋሩ ሃሊቖም ብምባል ንህዝቢ ኣለዓዒላትሉ። ንኣህላቒ ወራራት ደግያት ውበ፣ ንዝምታን ዕንወትን ራእሲ ኣሉላ፣ ንህልቂት ወክድባ፣ ዑናን በሲግዲራን ካልኦት ዝተፈላለዩ ዓድታት ኤርትራን እንፈልጥ ዜጋታት ግን፣ እዚ ልሙድ ኢትዮጵያዊ ተመክሮ ዝኾነ፣ ንኣማኢት ዓመታት ተመሊስካ እውን ኣሰር እትረኽበሉ ታሪኽ ኢትዮጵያ ምዃኑ ስለ እንፈልጦ፣ እዞም ሰባት መዓስ እዮም ስልጣነን ብስለትን ዘርእዩ ካብ ምባል ሓሊፍና ንብሎ የብልናን። ኣብዚ ቀረባ መዓልታት ዝተራእየ ሓይልታት ወያነ ኣብ ልዕሊ ሬሳታት ዝገበርዎ ዕንደራ ድማ ንታሪኽ ናይዚ ከባብን ህዝብን ዘጉልሕ ኣዝዩ ኣሰቃቒ ክስተት እዩ። ኣብ ልዕሊ ኤርትራውያን ስደተኛታት ዝተፈጸመ ተመሳሳሊ ተግባር ከም ዘሎ እውን ዝተፈላለዩ ሓበሬታታት ረኺብና ኣለና። ጽፉፍ ሓበሬታ ምስ ረኸብና ናብ ህዝቢ ከነቕርቦ ኢና። ኣብዚ ክረአ ዝቐነየ ኣሰቃቒ ቪድዮ ዘሎ ሬሳታት ግን ናይ መን እዩ? እቲ ቦታኸ ኣበይ እዩ? እቲ ግዜኸ መዓስ ኮን ይኸውን? ካብ ዝተፈላለዩ ወገናት ዝረኸብናዮ ሓበሬታ ምርኩስ ብምግባር ነዚ ዝስዕብ መደብ ኣቕሪብና ኣለና። ሰናይ ምክትታል። እቲ ተግባር ገበን እዩ። ከመይን ኣበይን ግን ኩልና ነጻርዮ። ነዚ ክንዕዘቦ ዝቐነና ተንቀሳቓሲ ምስሊ ዝዘርግሐ ስታሊን ገብረስላሴ ዝተባህለ ናይ ትግራይ ሜድያ ሃውስ ወይ TMH ተዛራቢ ዝኾነ ጋዜጠኛ ከይንብሎ ካብ ናይ ጋዜጠኝነት መትከላት ዘንደልሃጸ ሰብ ስለ ዝኾነ ዕሉል ካድረ ወያነ እዩ። ስታሊን ገብረስላሴ ከም ሰብ ካብቲ ብተደጋጋሚ ዘምልቖ ዘረባታትን ስቱኽ ኢልዎ ዘቕርቦ ገለ ምስልታትን ጽልኢ ዝመበገሲኡ ሓዳር ቅርሕንቲ ዘለዎ ንህዝቢ ትግራይ ዘይኮነ ንህወሓት ዝተሰለፈ ሰብ ምዃኑ ርዱእ እዩ። ስለምንታይን ንምንታይን እዩ ግን ስታሊን ገብረስላሴ ነዚ ተንቀሳቓሲ ምስሊ ኣብዚ ግዜ እዚ ለጢፍዎን ኣብ ሓጺር ግዜ ድማ ጠቕሊሉ ካብ ዝለጠፈሉ ቦታ ኣልይዎን? ነዚ ዝደረኾ ምኽንያት ክህልዎ ግድን እዩ። ስለምንታይ እዩኸ ኣፈኛ ህወሓት ዝኾነ ሰራም ጌታቸው ረዳ ብዓቢኡ፣ ብዙሓት ናይ ዲያስፖራ ካድራት ወያነ ድማ በብመዳዮም ነቲ ስታሊን ገብረስላሴ ብታህዋኽ ዝዘርግሖ ተንቀሳቓሲ ምስሊ ናይ ህወሓት ዕጡቓት ዝገበርዎ ዘይኮነስ ሻዕብያ ንዝፈጸሞ ገበናት ክሽፍን ይስልበጥ እዩ ዘሎ ዝብል ነቲ ብስታሊን ዝተዘርግሐ መደናገሪ ተንቀሳቓሲ ምስሊ ቅልጡፍ መእረምታ ክገብርሉ ፈቲኖም? ስለምንታይ እዮም ከ ገለ ደገፍቲ ህወሓት ዝኾኑ ነበርቲ ዲያስፖራ ተጋሩ ብቐጥታ እሞ ድማ ብዝተወደበ ብዝመስል ኣገባብ ንስታሊን ዓገብ ክብልዎ ዝተራእዩ? እቲ ከም መልሲ ዝቐርብ ዝርዝር ብዙሕ እዩ። ብቐንዱ ግን እቲ ጉዳይ ከም መርትዖ ናይ ኲናት ገበን ኮይኑ ክቐርብ ስለ ዝኽእል ናይ ዕበጦ ዕበጦ ወፍሪ እዩ። ናብቲ ኣረሜናዊ ጭካነ ዝተመልኦ ተንቀሳቓሲ ምስሊ ክንምለስ። ነቲ ተንቀሳቓሲ ምስሊ ደጋጊመ ብምርኣይ ክምርምሮ ፈቲነ እየ። 100 ሚእታዊት ርግጸኛ ኮይነ ሓሳበይ ይህብ የለኹን። ኣብ ቦታ ዓውደ ውግእ ዝነበረ ፍጻመ እዩ ንኽብል ቁሩብ የሸግረኒ። ብቐዳምነት እቲ ቅርጺ መሬት ቃልዕን ሰጣሕ ጎልጎልን እዩ። እቲ ከም ሕሳብ ድፋዕ ክንብሎ ተሓሲቡ ዘሎ ካናለ ብቸሜንቶን ሑጻን ዝተሰርሐ ካብ ርሑቕ ዝተበገሰ ራህያ ወይ መሕለፊ ማይ እዩ። ሰራዊት ኤርትራ ነቲ ቦታ ከም ድፋዕ ተጠቂሞምሉ ነይሮም ከይንብል ድማ ዝኾነ ናይ ድፋዕ ምልክታት ወይ ተሽኪል የብሉን። ዋላ እውን ዋርድያ ዝሕልወሉ ምልክት ኣይረአን። ካልኣይ ነጥቢ ድማ ኣብ ሃፈጽትኡ ዘይዝሓለ ውግእ ዝነበረ ዘምስል ናይ ዕጡቓት ህወሓት ላዕልን ታሕትን ዝረኣዮ መድረኽ ክንሱ እሞ ድማ ንናይ ሻዕብያ ወተሃደራት ኣጥቂዕኻ ኣቲኻ ተሃሪሞም ንዝወደቑ ብምድግጋም እናረሸንካን እናቐተልካን ዝኸይድ ዝነበረ ምስሊ እንተኾይኑ፣ ናይቲ ዝቕተል ወይ ዝዳገም ዘሎ ወተሃደር መሳርሒ ይኹን ካልእ ዕጥቂ ዘይብሉ ኮይኑ ኢኻ ትረኽቦ። ኣብ ውዑይ ኲናት ከምዚ ዝኣመሰለ ኩነታት ክፍጠር ይኽእል ዶ? ሳልሳይ፣ ዕጡቓት ወያነ ብኸምኡ ዓሲሎሞን ዓጒጎሞን፣ እሞ ድማ ኣብ ሰጣሕን ለጥን ዝበለ ጎላጉል ዝፈጸምዎ ህልቂት እዩ። እዚ ፍጻመ ኣብ ልዕሊ ሰራዊት ኤርትራ ዝተፈጸመ እንተኾይኑ፣ እቲ ንዳርባ ሞርታርን ከቢድ ብረትን ብዝግባእ መዚኑ ኣብ ጁባታትካ ከም ዝእቱ ባዕሎም ዝነግርሉ ሰራዊት ኤርትራስ፣ ብጾቱ ብኸምዚ እናተቐትሉ ስቕ ኢሉ ክሪኦ ከመይ ኣቢልካ ክትቅበሎ ይከኣል? ኣብቲ ዝተዘርግሐ ተንቀሳቓሲ ምስሊ፣ ብሕጂ ኤዲት እንተዘይገይሮሞ ማለት እዩ፣ ሂም ዲም ዝብል ድምጺ ተኹሲ ከቢድ ብረት ብፍጹም ኣይስማዕን። እቲ ዝረአ ላዕልን ታሕትን ገና ሃፈጽትኡ ናይ ዘይወደአ ውግእ ዝመስል ምንቅስቓስ እዩ። ናይ ነዋሕቲ ብረታት ድምጺ እውን ብፍጹም ኣይስማዕን። ነዋሕቲ ብረታት ማለት ከም ናይ ብሬት ወይ ናይ ረሻሽን ዶሽኳን ድምጽታት ብፍጹም የለን። ስለ ዝኾነ፣ እቲ ዝረኣናዮ ምስሊ ኣብ ቦታ ውግእ ናይ ዝነበረ ፍጻመን ምስልን እዩ ንኽብል ይኸብደኒ። ወያነ ቀዲሙ ንዝማረኾም ወይ ድማ ሓደገኛታት እዮም ንዝበሎም ኣሲርዎም ዝነበረ ስደተኛታት ረሺኑ ከይከውን ሓበሬታ ምእካብ ግን ግድን ከድሊ እዩ። ብቐንዱ ግን ዕሉል ካድረ ወያነ ስታሊን ገብረስላሴ ስለምንታይ እዩ ነቲ ምስሊ ዘርጊሕዎ? ገና ከይሓለሞ እንከሎ ዝፈታሕናዮ ነጥቢ እዩ። ውግእ ከም ዝቐነየ ክዝረብ ቀንዩ እዩ። ወያነ ብኹሉ መኣዝናት ፈቲኑ ኣይሰለጦን። ኣብ ርእሲ ዘላታ ተወሰኸታ ኮይንዎ ድማ ዓወታት ቢንያም ግርማይ ካልእ ናይ ባዕሉ ስምዒትን ጽልዋን ፈጢሩ ቀንዩ ኣሎ። ብዓቢኡ ኸኣ ድሮ ቅንያት ናጽነት ኤርትራ እዩ። ዓይኑ ይከኣለሉን። ስለ ዝኾነ ህዝቢ ኤርትራ ክሕጎስ የብሉን። ሓዚኑ ተደኒሱ ክውዕል ኣለዎ። ነዚ ኣጋጣሚ እዚ ተጠቂመ ድማ፣ ወይልኹም ደኣ ንስኹም ኣብ ምእላምን ምሕላምን ክፉእ እትውዕሉ ዘለኹም እምበር፣ ንዓናስ ኣይገርመናን እዩ ክብሎም እደሊ። እታ ቪድዮ ግርህ ኢሉ ንዝረኣያ ሰብ ኣዝያ ተሰንብድ እያ። ኣይኮነንዶ ንሓደ ተራ ሰብ፣ ንመዋእሉ ወተሃደር ንዝነበረ ሰብ እውን ኣዝያ እትርብሽ ትርኢት እያ። ከም ሰብ ብሞራል፣ ከም ሰራዊት ከኣ ብሕጊ ንዝማረኽካዮ ናይ ኣንጻር ወገንካ ዝኾነ ሰራዊት ብሰብኣዊ ኣተሓሕዛ ሒዝካ ናብ ዝምልከቶ ኣካል እዩ ዝመሓላለፍ። ንሕና ኤርትራውያን ንዝቐረበን ንዝረሓቐን ኣንጻርና ዝተሰለፈ ሕሱም ጸላኢ እውን እንተኾነ፣ ሓንሳብ ዘይኮነ ክልተ ግዜ እውን ማሪኽና ናብ ሕጊ ነምርሖ እምበር፣ ብኢደ ዋኒንና ኣይንሰሃሎን ኢና። ባህርና፣ ባህልና፣ ሞራልና፣ ሕግና፣ ታሪኽና ኣየፍቅደልናን እዩ። እዞም ኣብ ትግራይ ንህዝቦም ጅሆ ሒዞም ዘለዉ ሸፋቱ ጁንታ፣ ነብሰ ምትሓት ዝፈጠሮ ዕብዳን ናይ ብሓቂ ንምስሎምን ኣተሓሳስብኦምን ዝገልጽ በቲ ሓደ ወገን፣ ንኤርትራውያን ዘለዎም ኩሑን ጽልኢ ዝገልጽ ነጥቢ ከኣ በቲ ካልእ ወገን፣ ንዝማረኽካዮ ሰብ ብትሕዞ ምቕታል ብጅግንነት ዘግልጽ ግዲ መሲልዋ፣ ጅግናን ተባዕን ክትመስል ወይ ከተምስል ብመልክዕ ተዋስኦ ንዝሰራሓቶ ከም ሓቂ ኣምሲላ፣ ንሰዓብታን ካልኦት ህሙላትን ከተእምን ኣዝዩ ኣነዋሪ ተግባራት ብተንቀሳቓሲ ምስሊ ናብ ማሕበራዊ መራኸቢታት ፈንያቶ ኣላ። ንባህርን ኣተሓሳስባን ወያነ ዘይፈልጥ ክሕድሶን ክስንብድን ይኽእል ይኸውን። ታሪኽ ወያነ ንዝፈልጥ ግን ኣይገርሞን እዩ። ንኣብነት፣ ብዙሕ ንድሕሪት ከይተመለስና፣ ትማሊ ትማሊ እኳ ኣብ ህዝቢ ወልቃይት፣ ኣብ ማይ ካድራን ከባቢኡን፣ ንበርጌስ ቆልዓ ሰበይቲ ኣብ ማእከል ዓዶም ብኣልማማ ዝጨፍጨፈት ነውራም ጉጅለ ምዃና መርኣዪ ሕሱርን ሕሱምን ተግባራ እዩ። እዚ ናይ ሎሚ ምስሊ ምስ ህዝቢ ዓፋር ኣብ ዝገበረቶ ግጥም ተቐቲሎም ወይ ተወጊኦም ዝተረፉ ውሑዳት ምልሻ፣ ድሕሪ እቲ ኩነታት ንመጃሃርን ንፕሮፓጋንዳን ሰራዊት ኤርትራ ከም ዝቐተለትን ዝማረኸትን ጌራ ዝሰርሓቶ ናይ ተዋስኦ ፊልም እዩ። እቲ መልእኽቲ ከኣ ንህዝቢ ዓፋር ዘይኮነስ ንዓና ንኤርትራውያን እዩ። ኣብ መዓልቲ ናጽነቶም፣ ኣብ መዓልቲ ሓጎሶም ጉህዮም ክውዕሉ ብምባል ብተኣንጎተለይ ተሸብሸበለይ ተሰሪሑ። ንዓና ንኤርትራውያን ግን ከም ዓሳ ዓይኑ ሰለም ዘየብል ስሑል ሰራዊት መንደላይ ከሎ እሞ በየን ኣቢልካ? እምበር ከም ሕልሞምን ከም ክሑን ጽልኦምን እንተዝኸውን ደኣ ኪንዮዚ እንተዝህሉ እውን ክገብርዎ ድሕር ኣይምበሉን። ንዑቕ ናይ ንዑቓት ስራሕ እዩ ዝሰርሕ። ብሕጂ እውን ናይ ቀቢጸ ተስፋ ካልእ ዝኸፍአ ነገር ኣሎ እንተኾይኑ ካብ ምትግባሩ ድሕር ኣይክብሉን እዮም። ዋላ ነቲ ጅሆ ተታሒዙ ዘሎ ህዝቢ ትግራይ እውን ኣይክገድፍዎን እዮም። ሕጂ እታ መሸንቆቓ ዝያዳ ጸቢባ እያ ዘላ። ሕጂ እታ መስቀሊት ገመድ እያ ትትከል ዘላ እሞ፣ ነዛ ነውራም ጉጅለ ሓንሳብን ንሓዋርን ኣፋኒና፣ ቀርኒ ኣፍሪቃ ንፋስ ሰላም ከም ዝነፍሶ ክንገብር ይግባእ። ንህዝቢ ትግራይ ድማ ሰላምን ሕውየትን ንምነየሉ። ክቡራትን ክቡራንን፣ ቀዳማይ ክፋል ናይዚ ጽሑፍ እዚ ኣብዚ ዛዚምና ኣለና። እዚ ጽሑፍ እዚ ብምኬል ኣራንሺ ዝተዳለወ እዩ ነይሩ። ናብ ካልኣይ ክፋል ናይዚ ጽሑፍ እዚ ክንሰግር ኢና። ድሕሪ እዛ ሓጻር መሰጋገሪት ሙዚቃ ክምለሰኩም እየ። ምሳና ጽንሑ። ኣብዚኣ እሞ ሓንሳብ፣ መቸስ ፖለቲካ ጃንዳ ማለሊት ኣብ ሓሶት ዝተሰረተ እዩ። ሓሶት ኣመስሪሕካ፣ ሓሶት እናቀባበልካ፣ ህዝብታት ምግጋይን ኲናትን ናዕብን ምንኻስን ምስፍሕፋሕን ዝሰረቱ ዝወረደ ፖለቲካዊ መትከል። እዚ ደረት ኣልቦ ሓሶት እዚ ኣብ ህዝቢ ትግራይ ጌጋ ስምዒት ኣኸቲሉ፣ ኣብ ውሽጢ ኢትዮጵያ ከቢድ ቀውሲ ኣለዓዒሉ ምህላዉ ኣብ ባይታ ዝረአ ዘሎ ሓቂ እዩ። ብፍላይ ኣብዚ ሕጂ እዋን ንሓሶት ሓሶት እናወሰኽካ፣ ህዝቢ ትግራይ ኣጆኻ፣ እዚ ኲናት የዋጽኣካ እዩ ንምባል ዝዓለመ ሰፊሕ ዘመተ ክካየድ ጀሚሩ ይርከብ። ህዝቢ ትግራይ ንኲናት ኣበደን ምስ በለ፣ ገለ ብስምዒት እንተተላዕለ፣ ኩሉ ዓይነት ናይ ሓሶት ፈጠራታት ንምዝርጋሕ ጉዳይ ኢላ ተታሒዛቶ ትርከብ ኣላ እዛ ጃንዳ። ሓንቲ ካብተን ቀንዲ ናይ ሓሶት ኣወሃሃዲት ዝኾነት TMH እትበሃል መርበብ ሓበሬታ፣ ዝቐተልናዮም ሰራዊት ሻዕብያ ብዝብል ኣርእስቲ ንሓደ ዝተወሃሃደ ተንቀሳቓሲ ምስሊ ኣብ ማሕበራዊ መራኸቢታት ከተዘዋውር ውዒላ ኣላ። ዝገርም እዩ። እዞም ዝስዕቡ ነጥብታት ክንብል ንደሊ። ሓደ፣ እታ ተንቀሳቓሲት ስእሊ ብቐንዳ ኣብ ዝሓለፈ ክልተ ወርሒ ኣብ ክልል ዓፋር ኣብ ዝነበረ ኲናት ዝተወስደት ኮይና፣ ዕሱብ ሰራዊት ጃንዳ ማለሊት ንኸባቢታት ኣብዓላ ዓፋር ደፊኡ ኣብ ዝኣተወሉ፣ ኣብ ልዕሊ ፍሉይ ሓይሊ ክልል ዓፋር ዝፈጸሞ ቅንጸላ እያ ትገልጽ። ካልኣይ፣ ከምቲ ኣብታ ተንቀሳቓሲ ስእሊ ብግልጺ ተሰኒዱ ዘሎ፣ እንስሳዊ ጠባያት ጃንዳ ማለሊት ልዕሊ ማንም እዋን ጎሊሑ ዝተረኣየሉ እዩ ነይሩ። ኣብ ልዕሊ ክልላት ኣምሓራን ዓፋርን ዝፈጸመቶ ህልቂት ንጹሃን ሰባት ብዕሊ ኣብ ማሕበራዊ መራኸቢታት ክትዝርግሖ ምጅማራ ድማ ሓደ ምዕባለ ንቕድሚት እዩ። ናብቲ ዝቐነየ ኩነታት ክንምለስ። ጃንዳ ማለሊት ልዕሊ 20,000 ዕሱብ ሰራዊታ ኣኽቲታ፣ ብራማን ዓዲ ጸጸርን ኣቢላ ክትቆርጽ ኣብ ዝሃቀነትሉ እዋን፣ ሙሉእ ብሙሉእ ተሓምሺሻ፣ ምዉታታን ቁሱላታን ራሕሪሓ ከም ትሃድም እዩ ኮይኑ። ምናልባት እቶም ብዶዞራት ክቕበሩ ዝቐነዩ ሬሳታት ሰራዊት ጃንዳ ማለሊት ኣብ ማሕበራዊ መራኸቢታት ምልጣፍ ኣገዳሲ ክኸውን ኣይክእልን። እቲ ምንታይ፣ ሓደ ካብ ክብርታት ህዝቢ ኤርትራ ክብሪ ህዝብታት ምሕላው እዩ። ኣብ ልዕሊ ህዝቢ ትግራይ ዘሎ ክብሪ ምዕቃብ ሓደ ብቐንዲ ካብ ዝስራሓሉ መትከል ምዃኑ ዘጉልሕ ሓያል ፖለቲካዊ ራእይ እዩ። ግን እስኪ ክንሓትት፣ ሰራዊት ወያነ ክንድዚ ዝኣክል ሰራዊት ሻዕብያ ካብ ቀተለት፣ ዛላምበሳ ደኣ እሞ ኣብ ኢድ መን እያ ዘላ? ክቡራትን ክቡራንን፣ እዚ ጽሑፍ እዚ ብእንዳ ተወርዋሪ ዝበሃሉ ጉጅለ ዝቐረበ ኮይኑ፣ ነዚ ትሕዝቶ እዚ ተኸታቲልኩም ነታ ኣሰቃቒት ቪድዮ ዳግማይ ክትርእይዋ ትኽእሉ እንተ ደኣ ኾንኩም ብምርኣይ፣ እቲ ሓቂ ክትፈልጥዎን እቲ ህሉው ኩነታት ብዝግባእ ክትርድእዎን ናባኹም ንገድፎ። ንሎሚ ዝበልናዮ ትሕዝቶ ኣብዚ ዛዚምና ኣለና። ተስፋና ቲዩብ ትከታተሉ ብምህላውኩም ኣዚና እናመስገና፣ ሼር፣ ሳብስክራይብ፣ ኮመንት ከምኡውን ላይክ ብምግባር ድጋፍኩምን ሓገዝኩምን ርእይቶኹምን ነቐፌታኹምን ክትልእኹልና ክንጽበ ኢና። ሓበሬታ ክሕባእ የብሉን። ሓበሬታ ናብ ኩሉ ክባጻሕ ክኽእል ኣለዎ። ሓበሬታ ኣብ እዋኑን ብዝግባእ መንገድን ንኽባጻሕ፣ ዋላ እውን ዘይትድግፍዎ ሓበሬታ እንተኾነ፣ እቲ ሓቂ ክፍለጥ ስለ ዘለዎ፣ ናብ ኩሉ ዝባጽሓሉ መንገዲ ሃሰስ ክትብሉ ሓደራ ንብለኩም። ኣዳለውትን ኣቕረብትን ተስፋና ቲዩብ፣ ስለ ዝተኸታተልኩምና ደጊምና ነመስግን። ሰላም።